ሰልፊ ናህዳ ኤርትራ እዩ። እዚ ድምጺ ሰልፊ ናህዳ ኤርትራ እዩ። እዚ ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ ዝዳሎ ሰሙናዊ መደብ ኮይኑ፣ ኣብ ኢንተርኔት ብመርበብ ሓበሬታ www.erenahda.com ኩሉ ግዜ ሓሙስ ሓሙስ ዝቐርብ መደብ እዩ። እዚ ድምጺ ሰልፊ ናህዳ ኤርትራ እዩ። እዚ ድምጺ ሰልፊ ናህዳ ኤርትራ እዩ። እዚ ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ንምውጋድ ዲክታቶርያዊ ስርዓት ህግደፍን ንምቅላዕ እከይ ተግባራቱን ዝነጥፍ ድምጺ ውጹዓትን ደለይቲ ለውጥን እዩ። እዚ ድምጺ ሰልፊ ናህዳ ኤርትራ እዩ። እዚ ድምጺ ሰልፊ ናህዳ ኤርትራ እዩ። እዚ ድምጺ ሰልፊ ናህዳ ኤርትራ እዩ። ሰላም ዝኸበርኩም ተኸታተልቲ ፈነወ ሬድዮ ድምጺ ሰልፊ ናህዳ ኤርትራ፣ ምክትታልኩም እናዓደምና ንሎሚ 21 ግንቦት 2015 ዓመተ ምህረት ዘለና ትሕዝቶ መደባት ክነላልየኩም። ፈለማ መደባትና ብሰሙናዊ ፍጻመታት ዜና ክፍልም እዩ። ስዒቡ ሓተታ ንመርገጽ ሰልፊ ናህዳ ኤርትራ ዝምልከት ጽሑፍ ክህልወና እዩ። ብምቕጻል ንህልቂት ኤርትራውያን ስደተኛታት ኣብ ማእከላይ ባሕሪ ዘተኮረ ተንታንን ረሳሕ መኾስተር ንዝረስሐ ምድሪ ቤት ከጽሪ ከቶ ኣይከኣሎን ዝብል ጽሑፍ ክቐርብ እዩ። ንዓኻትኩም ዘዛንዩ ዜማታትን ግጥምን ኣካል መደባትና እዮም። ዝኸበርኩም ሰማዕትና ምክትታልኩም ደጊምና እናዓደምና ናብ ስሩዓት መደባትና የሰጋግረኩም። ክቡራት ተኸታተልቲ መደብና ሰላምታና ብምቕዳም ሰሙናዊ ተንታን እንሆ። ዲፕሎማሰኛ መንግስቲ ኤርትራ ኣብ ሕብረት ኣፍሪቃ ነቲ መንግስቲ ብምርሕራሕ ፖለቲካዊ ዑቕባ ሓቲቱ። ኣብ ኣዲስ ኣበባ ኣብ ዝርከብ ቀዋሚ ወኪል መንግስቲ ኤርትራ ኣብ ሕብረት ኣፍሪቃ ካብ ዝርከቡ ሓሙሽተ ዲፕሎማሰኛታት ሓደ ነቲ መንግስቲ ብምርሕራሕ ፖለቲካዊ ዑቕባ ሓቲቱ። እቲ መሓመድ እድሪስ ያውጅ ዝተባህለ ዲፕሎማሰኛ ካብ ግዜ ብረታዊ ቃልሲ ኣትሒዙ ኣብ ማሕበር መንእሰያት ብምጥርናፍ ብደረጃ ዝተፈላለየ ሓላፍነት ዘገልገለ ምዃኑ እዩ ዝጥቀስ። እቲ ኣባል ህዝባዊ ግንባርን መንግስቲ ኤርትራን ምዃኑ ዘመልከተ ኤርትራዊ ዲፕሎማሰኛ ኣብዚ እዋንዚ ነቲ ኣብ ኣዲስ ኣበባ ዝርከብ ቀዋሚ ወኪል መንግስቲ ኤርትራ ኣብ ሕብረት ኣፍሪቃ ዝተዋህቦ ተልእኾ ብምርሕራሕ ፖለቲካዊ ዑቕባ ዝሓተተሉ ምኽንያት ዕላማ ቃልሲ ህዝቢ ኤርትራ ሸትኡ ብልክዕ ክሃርም ብዘይምኽኣሉ እዩ ኣስሚሩሉ። ዝተቓለሰሉ ዕላማ ክትግበር እዩ ብዝበል ብተስፋ ክሳብዚ እዋንዚ ምስቲ መንግስቲ ክቕጽል ከም ዝጸንሐ ዘመልከተ ኣቶ መሓመድ እድሪስ ያውጅ፣ ሕጂ ግና ብዛዕባ ፍታሕን ዲሞክራስን ኣብ ኤርትራ ተስፋ ኣብ ዘቑርጽ ደረጃ ብምብጽሑ ነቲ መንግስቲ ክርሕርሕ ከም ዝወሰነ የረድእ። መንግስቲ ኤርትራ ንወተሃደራዊ ታዕሊም ዝምልከት ተወሳኺ ምልክታ ይዝርግሕ ከም ዘሎ ተፈሊጡ። መንግስቲ ኤርትራ ንወተሃደራዊ ታዕሊም ኣመልኪቱ ብተደጋጋሚ ከውጽኦ ዝጸንሐ ምልክታታት ከምቲ ዝተጸበዮ ምላሽ ብዘይምርካቡ፣ ሕጂ እውን መፈራርሂ ዝተሓወሶ ምልክታታት ኣብ ምውጻእ ከም ዝርከብ ምንጭታት ካብ ኣስመራ ሓቢሮም። ብፍላይ ሚኒስትርታት ካልኦት ትካላት መንግስትን ብናይ ታዕሊም ምልክታታት ተጎቢኦም ከም ዘለዉ እውን ኣመልኪቶም። ገለ ካብቲ ወጺኡ ዘሎ ምልክታ ኣብቲ ዝተጠቕሰ ዕለት ዘይተረኽበ ብሕጊ ተሓታቲ እዩ ዝብል ከም ዝርከቦ፣ ህዝቢ ኸኣ ብሕጊ ዘይግዛእ መንግስቲ በየናይ ሕጊ እዩ ክሓተና እንዳበለ መዛረቢ ኣርእስቲ ገይርዎ ከም ዘሎ ተሓቢሩ። ኣብዚ እዋንዚ ኣብ ከተማታት ኤርትራ ብሰፊሑ ዝዝረበሉ ዘሎ ጉዳይ ናይቶም ንስደት ከምርሑ እንከለዉ ኣብ መንጎኦም ብዘስካሕክሕ ኣረሜንነትን ኣብ ማእከላይ ባሕርን ህይወቶም ዝሰኣኑ ዜጋታትና ብምዃኑ፣ መንግስቲ ናይ ስለያ መሓውራቱ ብምዝርጋሕ ህዝቢ ኣብ ወተሃደራዊ ታዕሊም ከድህብ ይገብር ከም ዘሎ ተሓቢሩ። ብተወሳኺ መንግስቲ ኤርትራ ኣብ ዝተወሰኑ ከባብታት ከተማ ኣስመራ ጽዑቕ ግፋ ክካየድ ከም ዝቐነየ ምንጭታት ካብ ኣስመራ ሓቢሮም። እዚ ኣብ ከባብታት ዕዳጋ ሓሙስን ማጃሕጃሕን ዝተኻየደ ጽዑቕ ግፋ ቀንዲ ዕላምኡ ክፍለጥ እኳ እንተዘይተኻእለ፣ እቲ መንግስቲ ኣብ ዝደለዮ እዋን ሃንደበት ግፋ ስለ ዘካይድ፣ ህዝቢ ከም ኣካል መዓልታዊ ህይወቱ ወሲድዎ ይርከብ። ጉጅለ ህግደፍ ኣብ ቅንያት ናጽነት ህዝባዊ ተቐባልነት ንምርካብ ከንቱ ፈተነታት ይገብር ከም ዘሎ ተሓቢሩ። ጉጅለ ህግደፍ ነቶም ኣብ ውሽጢ ሃገር ተኣሲሮም ዝርከቡ ፖለቲካዊ ተኣፋፍነት ዘይብሎምን ብምኾብላል ጥራይ ዝተቐየዱ ዜጋታትና ንኽፍትሑ ንዘቕረቦ ጽሑፋዊ መልእኽቲ፣ ነቲ ካብ ህዝቢ ተጻዒንዎ ዘሎ ጽልኢ ንምዝላቕን ኣብ ቅንያት ናጽነት ተቐባልነት ንምርካብን ከንቱ ፈተነታት ይጥቀም ከም ዘሎ ግዱሳት ዜጋታት ሓቢሮም። እቲ ጽሑፋዊ መልእኽቲ፣ ሓለፍቲ እተን ኣብያተ ማእሰርቲ ንዝርዝር ኣስማት እቶም ክፍትሑ ዝተባህሉ እሱራት ብህጹጽ ከቕርቡ ከም ዝሓበሮም ዝገለጹ ዜጋታትና፣ እዚ ምስሉይ ተበግሶ ግን ንፖለቲከኛታት፣ ጋዜጠኛታትን ምእመናን እሱራትን ፍታሕ ዘምጽእ ከም ዘይኮነ እውን ኣነጺሮም። ጉጅለ ህግደፍ ኣብ ከምዚ ዝኣመሰለ ከንቱ ፈተነታት ነዊሕ ግዜ ክዋስኣሉ ምጽንሑ ዝፍለጥ ኮይኑ፣ ህዝቢ ኣብ ልዕሊ እዚ እከይ ቀጥታዊ ንቕሓቱ ኣበሪኹ ብምህላው ግና፣ እቲ ኣብ ተግባር ተተርጒሙ ዘይፍለጥ ሸርሕታት ክቕጽል ከም ዘይክእል እቶም ግዱሳት ዜጋታትና ብተወሳኺ ሓቢሮም። ካብ ዝሓለፈ ወርሒ ኣትሒዞም ኣብ ቀይዲ ዝርከቡ ሰራሕተኛታት መጓዓዝያ ኩባንያ ሓራት ናይ ገሊኦም ደሃይ ክርከብ ከም ዘይተኻእለ ተሓቢሩ። ስርዓት ህግደፍ ካብ መጀመርያ ወርሒ ሚያዝያ ኣትሒዙ ካብ ዝቐየዶም ሓያሎ ሰራሕተኛታት ኩባንያ መጓዓዝያ ሓራትን ጋራጅ መንግስቲ ነበርን ገሊኦም ዝኾነ ደሃይ ከም ዘይብሎም ምንጭታት ካብ ኣስመራ ሓቢሮም። እቶም ኣብ ዝሓለፈ ኣዋርሕ ኣብ ቀይዲ ዝኣተዉ ሰራሕተኛታት ኩባንያ መጓዓዝያ ሓራትን ጋራጅ መንግስትን፣ ካብ ሓለፍቲ ክሳብ ተራ መራሕቲ መካይን ሰራሕተኛታት ጽገናን ኮይኖም ዝተኣስሩሉ ምኽንያት ብወግዒ ኣይተፈልጠን። እንተኾነ፣ እቶም ሰራሕተኛታት መጓዓዝያ ዝተኣስሩሉ ምኽንያት ብዘይሕጋዊ መሸጣ ነዳድን ንብረትን ካልእ ምጥፋኣትን እዩ ዝብል ወረ ከም ዝተጋወሐ እቶም ነዚ ሓበሬታ ዝለኣኹ ምንጭታት የረድኡ። ካብቶም ኣብቲ እዋንቲ ዝተኣስሩ ኣስታት 120 ዝኾኑ ሰራሕተኛታት ኩባንያ መጓዓዝያ ሓራትን ጋራጅ መንግስትን፣ መብዛሕትኦም ካብ ካርሸሊ፣ ሻድሻይ መደበር ፖሊስን ካልእ መደበራትን ተቐይዶም ከም ዘለዉ ስድራ ቤታቶም ከረጋግጹ እንከለዉ፣ ዛጊት ናበይ ከም ዝተወስዱ ዘይተፈልጡ ምህላዎም እውን እቲ ዝበጽሓና ሓበሬታ ብተወሳኺ ኣመልኪቱ። ኩባንያ ሓራት ብስርዓት ህግደፍ ዝውነን ትካል ኮይኑ፣ ስርዓት ህግደፍ ብዝገበረሉ ናይ ነዳድን ካልእ ሓለፋታትን ንናይ ብሕቲ ትካላት መጓዓዝያ ብምድኻም ነቲ ካብን ናብን ከተማታት ኤርትራ ዝካየድ ጉዕዞ ዓብሊሉ ከም ዝርከብ እዩ ዝፍለጥ። ዝምድና ኤርትራን ስዑዲ ዓረብን ድሕሪ ዑደት መላኺ ኢሳያስ እውን ሓርፊፉ ከም ዘሎ ተሓቢሩ። ውልቀ መላኺ ኢሳያስ ኣብ ስዑዲ ዓረብ ዘካየዶ ናይ ክልተ መዓልታዊ ወግዓዊ ዑደት ብመራኸቢ ብዙሃን እቲ ጉጅለ ዝኾነ ሸፈነ ከይተዋህቦ ምሕላፉ ንሓያሎ ዲፕሎማሰኛታት ኣዘራራቢ ኮይኑ ኣብ ዘለወሉ እዋን፣ ዝምድና ክልቲኤን ሃገራት ሕጂ እውን ሓርፊፉ ከም ዘሎ ይግለጽ ኣሎ። ንጉስ ሰልማን ናይ ስዑዲ ዓረብ ብጉዳይ የመን ንምዝርራብ ብዝገበረሉ ዕድመ ብ29 ሚያዝያ ናብ ሪያድ ዑደት ዘካየደ እቲ ውልቃዊ መላኺ፣ ኣብታ ሃገር ኣብ ዝጸንሓሉ ወግዓዊ ኣቀባብላ ዋላ እኳ እንተተገብረሉ፣ ብማዕከናት ዜና እቲ መላኺ ጉጅለ ንዝገብሮ ንጥፈታት ዝተዋህቦ ነዊሕ ናይ ጸብጻብ ሸፈነ ከም ዘይነበረ ተሓቢሩ ኣሎ። እዚ ድማ ዝምድና ክልቲኤን ሃገራት ሕጂ እውን ካብቲ ዝነበሮ ብዘይፍለ ሓርፊፉ ከም ዘሎ ዘመልክት እዩ ዝበሉ እቶም ዲፕሎማሰኛታት፣ ብስዑዲ ዓረብ ተመሪሑ ኣብ የመን ዝካየድ ዘሎ ወተሃደራዊ ወፍሪ ቀይሕ ባሕሪ ዘዋሰነን ሃገራት ሙሉእ ደገፍ ክህብኦ እንከለዋ፣ ጉጅለ ህግደፍ ግን ዝኾነ ዓይነት ምትእኽኻብ ከም ዘይድግፍ እዩ ኣነጺሩ ክብል እውን ገሊጾም ኣለዉ። ኣብ ሽወደን ከተማ ስቶክሆሎም መራሕቲ ሃይማኖታት ኤርትራን ኢትዮጵያን ብሓባር ዝተሳተፍዎ ዝኽሪ ግዳያት ዳዕሽ ተኻይዱ። ንግዳያት ኣረሜናዊ ጉጅለ ዳዕሽ ንምዝካር ትማሊ ሓሙስ ኣብ ሽወደን ከተማ ስቶክሆልም ፍሉይ መደብ ምክያዱ ካብታ ከተማ ዝተረኽበ ሓበሬታ ኣነጺሩ። ኣብቲ መራሕቲ ኣርባዕተ ኣብያተ ክርስትያናት ማለት ናይ ኤርትራ፣ ኢትዮጵያ፣ ግብጽን ሶርያን ከምኡ ድማ ህዝቢ ብሓባር ዝተሳተፎ ናይ ዝኽሪ መደብ ነቶም ኣብ ሊብያን ብዳዕሽ ዝተቐትሉ ዜጋታት ኢትዮጵያን ኤርትራን ጸሎተ ፍታሕ ተኻይዱ። ብዘይካዚ ነቶም ኣብ ደቡብ ኣፍሪቃን ካልኦት ሃገራትን ግዳያት ዝኾኑ ዘለዉ ስደተኛታት እውን ዝኽሪ ተኻይድሎም እዩ። እዚ ኣብ ሽወደን ከተማ ስቶክሆልም ዝተኻየደ ናይ ዝኽሪ መደብ ፍሉይ ዝገብሮ መራሕቲ ሃይማኖታት ኦርቶዶክሳውያን ኣብያተ ክርስቲያናት ኤርትራ፣ ኢትዮጵያን ግብጽን ሶርያን ብሓባር ምስታፎም እዩ። እቲ መደብ ኣብ ሽወደን ብእትርከብ ኦርቶዶክሳዊት ቤተ ክርስቲያን ኢትዮጵያ ዝተወደበ ኮይኑ፣ መራሕቲ ሃይማኖታት ኤርትራ፣ ግብጽን ሶርያን ከኣ ኣብ ጎኖም ደው ብምባሎም እዮም ነቲ ኣብ ሊብያን ሶርያን ግዳያት ኣረሜናዊ ጉጅለ ዳዕሽ ዝኾኑ ዜጋታት ኢትዮጵያን ኤርትራን ከምኡውን ሶርያውያንን ካልኦት ሃገራትን ናይ ዝኽሪ መደብ ዘካየዱ። እዚ ድምፂ ሰልፊ ናህዳ ኤርትራ እዩ። ክቡራት ተኸታተልቲ መደብ ድምፂ ሰልፊ ናህዳ ኤርትራ ሰሙናዊ ተንታን ይቕጽል። ኣብ ዘይሕጋዊ ምስግጋር ስደተኛታት ተሓባቢርካ ተባሂሉ ኣብ ኢጣልያ ኣብ ቀይዲ ዝጸንሐ ኤርትራዊ ርእሰ ቅትለት ፈጺሙ። ኣብ ዘይሕጋዊ ምስግጋር ስደተኛታት ተሓባቢርካ ተባሂሉ ኣብ ኢጣልያ ኣብ ዝርከብ ቤት ማእሰርቲ ተቐይዱ ዝጸንሐ ኤርትራዊ ብ12 ጉንበት ርእሰ ቅትለት ፈጺሙ ክብላ ማዕከናት ዜና ኢጣልያ ሓቢረን። እቲ መንነቱ ዘይተገለጸ ኤርትራዊ ምዃኑ ጥራይ ዝተሓበረ እሱር ኣብቲ ኣብ ሶሉሲያኖ ዝተባህለ ቤት ማእሰርቲ ኣብ ዝጸንሓሉ ብሰንኪ ጭንቀት ናይ ስነ ኣእምሮ ሕክምና ይካየደሉ ምንባሩ እውን ፖሊስ እታ ሃገር ገሊጹ። ኢጣልያን ጀርመንን ዝርከበን ሃገራት ኣውሮጳ ካብ ዝሓለፈ ዓመታት ሒዘን ኣብ ዘይሕጋዊ ምስግጋር ስደተኛታት ዝነጥፉ ዓሰርተታት ደላሎን ኣብ ቀይዲ ምእታዎም ክግለጽ ጸኒሑ እዩ። ካብ ሊብያ ናብ ዝብገሱ ዘለዉ ብዝሒ ስደተኛታትን ኣብ ማእከላይ ባሕሪ ዘጋጥም ዘሎ ሞትን እናተዓጻጸፈ ኣብ ዝመጸሉ ድማ 28 ኣባላት ሃገራት ሕብረት ኣውሮጳ ነቶም ኣብ ሱዳን፣ ሊብያን ካልኦት ሃገራትን ዝርከቡ ዘይሕጋውያን ኣሰጋገርቲ ደቂ ሰብን ደላሎን ተሓባበርቶምን ንዝለዓለ ክህደኑ ይጽዕራሉ ኣለዋ። ብኻልእ ወገን ዋሕዚ ዘይሕጋዊ ስደት ንምግታእ ሃገራት ኣውሮጳ ኣብዚ ዝመጽእ ክልተ ዓመት ን20,000 ስደተኛታት ሕጋዊ መንበሪ ፍቓድ ክህባ ምዃነን እውን ይግለጽ ኣሎ። እንግሊዝ፣ ኣየርላንድ፣ ዴንማርክ ኣብቲ ሕብረት ብዘለወን ፍሉይ መሰል ናይ ንስደተኛታት ሕጋዊ መንበሪ ፍቓድ ናይ ምሃብ መስርሕ ክነጽግኦ እንከለዋ፣ እተን ካልኦት ግና ከከም ዕብየተንን ቁጠባዊ ዓቕመንን ንዝተሰለዓለን ብዝሒ ስደተኛታት ብሕጋዊ መንገዲ ከጣይሳ እየን። በዚ መሰረት ድማ ፈረንሳይ፣ ጀርመን፣ ኢጣልያ ንዝበዝሑ ስደተኛታት ሕጋዊ መንበሪ ፍቓድ ክህባ እየን። ኣብ ኣውሮጳ ፋሕ ኢሎም ካብ ዘለዉ ልዕሊ 100,000 ስደተኛታት እቶም ኣስታት 50,000 ሕጋዊ መንበሪ ፍቓድ ዘይብሎም እዮም። እዚ ከምዚ ኢሉ እንከሎ፣ ኣባላት ፓርላማ ሕብረት ኣውሮጳ ብዛዕባ ተመሳሳሊ ዛዕባ ዋሕዚ ስደተኛታት ብማእከላይ ባሕሪ ንምዝታይ ኣብ ፖርቹጋል ከተማ ሰሊበን ኣኼባ ኣካይዶም። ሽርክነት ሽወደንን ኤርትራን ንዲሞክራሲያዊ ሰብኣዊ መሰላትን ዝተባህለ ማሕበር ብዛዕባ ህሉው ኩነታት ኤርትራ ኣመልኪቱ ናብ መንግስቲ ሽወደን ጻውዒት ኣቕሪቡ። ሽርክነት ሽወደንን ኤርትራን ንዲሞክራሲያዊ ሰብኣዊ መሰላትን ዝተባህለ ሲቪካዊ ማሕበር ብዛዕባ ህሉው ኩነታት ኤርትራ ኣመልኪቱ ናብ መንግስቲ ሽወደን ናይ ጻውዒት ደብዳቤ ልኢኹ። እቲ ማሕበር ናብ ሚኒስትር ጉዳያት ወጻኢ ማርጎት ዋልስትሮም ኣብ ዝለኣኾ ናይ ጻውዒት ደብዳቤ፣ ህሉው ኩነታት ኤርትራ ካብ ዝኸፍአ ናብ ዝበኣሰ ይሰጋገር ከም ዘሎ ዝርዝራዊ ነጥብታት እናቕረበ ብምትሕስሳብ፣ እቲ ኣውራ ጠንቂ ድማ ብፕሬዚዳንት ኢሳያስ ዝምራሕ ምልካዊ ስርዓት ምዃኑ ኣዘኻኺሩ። ኣብ መወዳእታ ድማ እቲ ማሕበር ኣብ ጻውዒቱ፣ ሽወደን ንኤርትራውያን ሓተትቲ ዕቑባ ኣፍ ደጊኣ ከተርሑን ነቶም ኣብ ሊብያ፣ እስራኤል፣ ካልኦት ሃገራትን ኣብ ሕማቕ ኩነታት ዝርከቡ ኤርትራውያን ድማ ቆላሕታ ክትገብርን፣ ሕብረት ኣውሮጳ ምስ መንግስቲ ኤርትራ ዝገብሮ ዘሎ ምድግጋፍ ደው ክብል ሽወደን ክትቃወም፣ ከምኡ ድማ ባይቶ ጸጥታ ኣብ ልዕሊ መንግስቲ ኤርትራ ዘንበሮ እገዳ ሽወደን ብዝግባኣ ከተኽብርን ከተተግብርን ክብሉ ነጥብታት ኣስሚሩሉ። ቅዳሓት ናይቲ ናብ ሚኒስትሪ ጉዳያት ወጻኢ ሽወደን ዝለኣኸ ደብዳቤ ድማ ናብ ኮሚኒታት ሚኒስትሪ ጉዳያት ወጻኢ ሽወደን፣ ናብ ፓርላማ ሽወደንን ኣህጉራዊ ተጠባበቕቲ ሰብኣዊ መሰላት ሂዩማን ራይትስ ዎችን ኣምነስቲ ኢንተርናሽናል ከም ዝለኣኹ ተፈሊጡ። ኮሚሽን ኣውሮጳዊ ሕብረት 20,000 ስደተኛታት ናብ ኣውሮጳ ክኣትዉ ናይ ምፍቃድ ትልሚ ሒዙ ምህላዉ ገሊጹ። ቢቢሲ ንመግለጺ ኮሚሽን ኣውሮጳ ሕብረት ብምጥቃስ ኣብ ዝሓበሮ ዜና፣ ኣብ ዝቕጽሉ ክልተ ዓመታት 20,000 ስደተኛታት ናብ ኣውሮጳ ክኣትዉ ክፍቀደሎም ትልሚ ተታሒዙ ይስራሓሉ ከም ዘሎ ክብል ጸብጺቡ። እቲ ኮሚሽን ኣብ ዝሃቦ መግለጺ፣ ኣውሮጳዊ ሕብረት ጾር ናይተን ስደተኛታት የዕለቕሊቐን ዘለዋ ኢጣልያን ግሪክን መታን ክቃለል፣ ኩለን ኣባል ሃገራት እቲ ሕብረት ኣብ ምቕባሎም ክተግሃ ጸዊዑ። ቅድም ክብል ኣውሮጳዊ ሕብረት ኣብ ልዕሊ ዘይሕጋውያን ኣስገርቲ ደቂ ሰብ ዘነጻጸረ መጥቃዕቲ ክፍኑ ምዃኑ ምግላጹ ዝዝከር ኮይኑ፣ ሓላፊት ፖሊሲ ጉዳያት ወጻኢ ኮሚሽን ሕብረት ኣውሮጳ ድማ ነቲ ዝፍኖ መጥቃዕቲ ንስደተኛታት ከይልክም ጥንቃቐ ክግበር ብኣፍልጦ ባይቶ ጸጥታ ሕቡራት ሃገራት ክኸውን ተላብያ ምንባራ ይዝከር። ኣብ ሽወደን ዑቕባ ካብ ዝሓተቱ ሓያሎ ኤርትራውያን 10 ትሕቲ ዕድመ ቆልዑ ርእሰ ቅትለት ፈጺሞም። ሬድዮ ኤሬና ኣብ ዜናኣ ከም ዘስፈረቶ፣ ኣብዘን ዝሓለፈ ሸውዓተ ኣዋርሕ ኣብ ሽወደን ዑቕባ ካብ ዝሓተቱ ኤርትራውያን 10 ትሕቲ ዕድመ ቆልዑ ርእሰ ቅትለት ከም ዝፈጸሙ ኣፍሊጣ። ጠንቂ እቲ ኣብ ሽወደን ብተደጋጋሚ ዝረአ ዘሎ ርእሰ ቅትለት ትሕቲ ዕድመ ቆልዑ ብዘይ ኣላይን ናብ ሃገራት ኣውሮጳ ይኣትዋን ዘለዉ ኤርትራውያን ዝገጥሞም ዘሎ ማሕበራዊ ብድሆታትን ኮይኑ፣ ተጣበቕቲ መሰላት ሽወደን ድማ ተወሳኺ መጽናዕቲ ከም ዘድልዮ ይጠቕሱ ኣለዉ ክብል እታ ሬድዮ ገሊጻ። ኣብ ነፍሲ ወከፍ ወርሒ ዓሰርተታት ኤርትራውያን ትሕቲ ዕድመ ብዘይ ስድራን ኣላይን ዶባት ኣቋሪጾም ናብ ጎረባብቲ ሃገራት ብምስግጋር ብመገዲ ማእከላይ ባሕሪ ድማ ናብ ሃገራት ኣውሮጳ ብምእታው ከም ዝሕልኑ ዝገለጸ ኤሬና፣ ሓያሎ ካብዞም ኤርትራውያን ትሕቲ ዕድመ ግዳያት ዘይሕጋውያን ኣሰጋገርቲ ደላሎን ኣብ ሲናይን ሰሃራን ብምዃን ክሳብ ሞት ዝበጽሕ ሓደጋታት የጋጥሞም ከም ዘሎ ኣነጺራ። ሓይሊ ባሕሪ ጀርመን ኣስታት 400 ስደተኛታት ኣብ ማእከላይ ባሕሪ ኣድሒኑ። ዋሕዚ ኤርትራውያን ዝርከብዎም ስደተኛታት ዝተፈላለያ ሃገራት ናብ ሃገራት ኣውሮጳ ካብ ዝኾነ ይኹን እዋን ንላዕሊ ገኒኑ ኣብ ዘለሉ እዋን፣ ሓለዋ ባሕሪ ጀርመን ህይወት 400 ሰባት ካብ ናይ ምጥሓል ሓደጋ ከም ዘድሓነ ገሊጹ። ኢጣልያ እዚ ብማእከላይ ባሕሪ ዝመጽእ ዘሎ ዋሕዚ ስደተኛታት ንዘጋጥም ሓደጋታት ንምቁጽጻር ካብ ዓቕማ ንላዕሊ ብምዃኑ ሓገዝ ሃገራት ኣውሮጳ ምሕታታ ይፍለጥ። ነዚ ምላሽ ንምሃብ ሓይሊ ባሕሪ ፈረንሳን ጀርመንን ካብ ዝሓለፈ ሰሙን ኣትሒዞም ኣብ ናይ ህይወት ኣድሕን ወፍሪ ይሳተፉ ኣለዉ። በዚ መሰረት ሓለዋ ባሕሪ ጀርመን ካብዘን ዝሓለፋ ሒደት መዓልታት ጥራይ ህጻናት ኣዴታትን ዝርከብዎም ልዕሊ 400 ሰባት ኣድሒኖም ኣለዉ። ዝበዝሑ ካብኣቶም ዝደሓኑ ስደተኛታት ዜጋታት ኤርትራ፣ ኢትዮጵያ፣ ሶማልያን ሱዳንን ክኾኑ እንከለዉ፣ ናብ መንግስቲ ኢጣልያ ክርከቡ ምዃኖም ኣዛዚ ናይቲ ኣብ ህይወት ኣድሕን ተዋፊሩ ዘሎ ሓይሊ ባሕሪ ጀርመን ኣፍሊጡ። ንሱ ብተወሳኺ፣ ክንድዚ ብዝሒ ሰብ እሞ ከኣ ትሕቲ ዕድመ ህጻናትን ኣዴታትን ዘለዎም ንህይወት ኣብ ዝፈታተን ጉዕዞ ክኣቱ ርኢኻ ንምእማኑ ኣጸጋሚ ምዃኑ ገሊጹ። እዚ ብማእከላይ ባሕሪ ኣቋሪጽካ ናብ ኣውሮጳ ብምእታው ዝግበር ጉዕዞ ኣዝዩ ሓደገኛ ኣብ ርእሲ ምዃኑ፣ እተን ንጥቀመለን ጀላቡ እውን ውሕስነት ዘይብለን፣ ካብ ዓቕመን ንላዕሊ ሰባት ዝጸዓና፣ ገንዘብ ምእካብ እምበር ተመክሮ ናይ ባሕሪ ጉዕዞ ዘይብሎም ዘይሕጋውያን ኣሰጋገርቲ ደቂ ሰብ ስለ ዝካየድ፣ ህይወት ኣሽሓት ሰባት ወሲዱ እዩ። ኤርትራውያን ከኣ ቀንዲ ግዳያት እዚ ዘስካሕክሕ ሞት መቕዘፍትን ይኾኑ ከም ዘለዉ ይፍለጥ። ንሎማዓንቲ ዘዳለናዮ ናይ ሰሙን እዚ ተንታን ኣብዚ ፈጺምና ኣለና። ምስ ዝተረፉ መደባት ክሓድገኩም፣ ሰናይ ጻንሒት። ብተሳትፎ ህዝቢ ዝተሃንጸ እምነ መሰረትን ማእከልን ዝገበረ ዕላማ ኣይንቕነቕን። ህዝቢ ኤርትራ ነቲ ብባዕዳውያን ገዛእቲ ኣብ ልዕሊኡ ዝፈሰሰ መጠን ዘይብሉ ግፍዕን ዓመጻዊ ገበናትን ስደትን መኪቱን ኣጽሕዩን ድሕሪ ምዕዋቱ፣ ብሃገራዊ ናጽነት፣ ሓርነትን ውሕስነትን መሰላትን ክድበስ ዝግብኦ እኳ እንተነበረ፣ ካብ ትጽቢቱ ወጻኢ ብዝኾነ ድቦላዊ ሓደጋታትን ኣብ ንምእማኑ ዘጸግም ርኡይ ጥልመትን ውሽጣዊ ባርነታዊ ጭፍለቓን ብድዐን ዓመጽን ተረጊጹ፣ ንዝኸበደ ጠቕላሊ ጥፍኣትን ብርሰትን ምብትታንን ተደሪኹ ይርከብ ኣሎ። ስርዓት ህግደፍ መቐጸልታ በብእዋኑ ኣብ ማእገር ህዝቢ ኤርትራ ዝተወጥሓሉን ነናቶም ሕሱም መግለጽታት ዘለዎም ባዕዳውያን ገዛእቲ ኮይኑ፣ ብተዓጻጻፍን ካብ ባዕዳውያን ገዛእቲ ንላዕልን ኣብ ልዕሊ መላእ ህዝቢ ኤርትራ ኩሎም ዓይነታት ፍጹማውያን ይቕረ ክበሃለሉ ዘይከኣልን ሳሕቲ እውን ክዝንግዑን ክርስዑን ዘይከኣለሉ ኣልማማ ጭቆናን ጭፍጨፋን መኸተምታ ውድቀታትን ጻንታዊ ብርሰትን ፋሽስታዊ ገበናት ይፍጽም ኣሎ። ኣብ ልዕሊ ኤርትራውያን ዘይተፈተነን ዘይተፈጸመን ገበናት የልቦን። በዚ ድማ እቲ ብጥልመት ዝኸሓነን ዝሓረረን ገባቲ ስርዓት ህግደፍ ውጹእን ምሕረት ኣልቦ ደመኛ ኤርትራውያንን ኮይኑ፣ ኣብ ቅድሚ መላእ ኤርትራውያን ሕብረተሰብ ዓለምን ጽዩፍን ውጉዝን ጉልባቡ ዝቐልዐ ሕሱርን ርኹስን ተሰይሙ። ብኪሕ ዝበለ ጽልኣት ከም ኢዱ ክፍደን ምሽማም መወዳእታ ግብኣተ መሬቱ ዕለታዊ ብሓያል ሃረርታ ይናፈቕ ኣሎ። ኣብዚ ከይተጠቕሰ ክስገር ዘይግብኦ ከሓድን ደመኛን ህዝቢ ኤርትራ ኣብ ልዕሊ ሓፋሽ ህዝቢ ጀበርቲ ዝፈጸሞም ተደረብቲ ገበናት እዮም። ኤርትራ ናጻን ልእላውነታ ዘረጋገጸት ሃገር ንምግባራ ካብ ዘመነ ግዜ ፖለቲካዊ ሰላማዊ ቃልስን ዕጥቃዊ ጎነጻዊ ቃልሲ ኣብ ዘካየዱ ከቢድን መሪርን ተጋድሎ ተራን ዘይስገርን ኣበርክቶ ሓፋሽ ህዝቢ ጀበርቲ ዘይንጸልን ኣብ ሕልና ሕብረተሰባት ኤርትራ ህያው ታሪኽ ክብርን መንነትን ኮይኑ ዝሰረጸ እዩ እንተተባህለ፣ ካብ ሓቂ ዘይረሓቐን ብሓቅታት ሰረቱን መንደቑን ናህስታቱን የዕኑድ ዝጸንዐን ጭብጣዊ ምስክርነቱ ድማ ታሪኽ ቃልሲ ህዝቢ ኤርትራን ህልው መላእ ህዝቢ ኤርትራን እዩ። ስርዓት ህግደፍ ንዘይስገር ታሪኽ ተጋድሎን ኣበርክቶን ጀበርትን ዝሰገረ ጥራሕ ዘይኮነስ፣ ትሕቲ ዓሚቕ መዓሙቕ ዝደበየን ንኽብርን መንነትን ጀበርቲ ረጊጹ በስገዳድ ሰይሙ ዝመደረን ተደማሪ ገበናት ዘውረደን ምዃኑ እዩ። ሰልፊ ናህዳ ኤርትራ ካብ ከርሲ ውጽዓት ህዝቢ ኤርትራ ዝተወልደን ቅኑዕን ፍትሓውን ሕጋውን ሕቶ ህዝቢ መሰረት ዝገበረን ሕሱም ወጽዓታት መኪቱ ከበርዕንን ግስጋሰ ህላወን ቀጻልነትን ህዝብን ሃገርን ከውሕስን ከረጋግጽን ከም ኩሎም ኤርትራውያን ፖለቲካውያን ሓይልታትን ካልኦት ተቓለስቲ ኣካላትን ኣብ መሳርዕ ቃልሲ ጸረ ደመኛ ህዝቢ ኤርትራ ስርዓት ህግደፍ ተጸሚዱ ይርከብ ኣሎ። ሰልፊ ናህዳ ኤርትራ ህዝባዊ ዕላማን ሓላፍነታትን ዝተሰከመ፣ ንኹሎም ተረኽቦታት ማእከል ዝገበረ፣ ንዝተለጉመ ልሳን ህዝቢ ኤርትራ ክንዲ ልሳኑ ኮይኑ ወጽዓታቱ ከቃልሓሉ ሬድዮ ድምጺ ሰልፊ ናህዳ ኤርትራ ኣርሕዩን ቀዳማይ ፈነውኡ ይዝርግሕ ኣሎን። ልዕልን ቅድምን ኩሉ ህዝብን ሃገርን፣ ህዝብን ሃገርን ከኣ ዘይነጻጸሉን እቲ ሓደ ብዘይካ እቲ ሓደ ክካወኑ ከቶ ዘይሕሰብን እዩ። ማእከል መንነትን ክብርን ድማ እዮም። ብሱታፌ ህዝቢ ዝተሃንጸን ንረብሕኡ ማእከል ዝገበረ ዕላማ ዝጨበጠን ካብ ወጽዓን ዓመጽን ዝተፈጥረን ጸረ ወጽዓን ዓመጽን ዝቃለስ ተዓዋቲ እዩ። ዋናታት ዓወቱ ድማ ህዝቢ እዩ። ብህዝቢ ተሓቒፉን ተሓብሒቡን ዝቃለስ ድልዱል ሓይሊ ህዝባዊ ሰረትን የዕኑድን ይውንን። መድረኽ ዜና ሓበሬታ ኣፍልጦን ተስፋን ጽንዓትን ዝኾነት ሬድዮ ድምጺ ሰልፊ ናህዳ ኤርትራ ንራህዋን ሓርነትን ዲሞክራሲያዊ ለውጥን ክትቃለስን ዘስካሕክሕ ገበናት ገባቲ ስርዓት ህግደፍ ክትጋልህን ክተቃልዐን እያ። ኣብ መዓሙቕ ዝተደበየ ታሪኽን መንነትን ክብሪ ህዝቢ ደበይቲ ኣቃሊዓ፣ ካብ ዝደበይዎ ኣውጺኣ፣ ታሪኽ ሓቂ ክተዘንቱን ንዋናታቱ ክተውርስን ኣብ ንቡር ቦታኡ ክትመልስን ህዝባዊ ዕላማታታ እዩ። ኣብ ልዕሊ ህዝብና ዝወረደ መጉነይትን እከይ ተግባራትን ሕልምን ጨቋኒ ስርዓት ህግደፍ ብምግዋሕ፣ ንዝተተሓሓዘቶ ጉዕዞ ዲሞክራሲያዊ ቃልሲ ንቕድሚት ደፊኣ ኣብ ምዕያይ ከይተሓለለት ክትጽዕት እያ። ኩሎም ኣባላት ሰልፍን ደገፍቱን ሰልፊ ናህዳ ኤርትራ፣ እዚ ረዚን ህዝባዊ ዕላማ ንምርግጋጽ እትነጥፍ ሬድዮ ድምጺ ሰልፊ ናህዳ ኤርትራ ረዚን ሓላፍነት ኣሰኪምዎ ይርከብ። እዚ ብምሉእ ዕግበት ዝተቐበልናዮ ሃገራውን ዜግነታውን ሓላፍነት ቀንዲ ዋሕሱን ዋንኡን ህዝብና እዩ። ኣብ ጎንና ምህላዉ ድማ ቅንጣብ ጥርጣሬ የብልናን። ህዝብና ሰፊሕ ሱታፌ ብምግባር ንምልኪ ዝጸርግ ዲሞክራሲያዊ ለውጢ ዘረጋግጽ ማዕበል ክፈጥር ንጽውዕ። ብፍላይ ኣብቲ ሕጽረት ዘርኣናሉን ዝደኸምናሉን ሸነኻት ዝያዳ ብምልላይን ብምስራሕን ቀጻሊ ኣራሚ ገምጋማት ብምክያድ ጠለብ ህዝብና ንምምላእ ብምሉእ ወንን ቆራጽነትን ተበጊስና ከም ዘለና፣ እዚ ኣወንታዊ ተበግሶና ድማ ብዘይ ደገፍን ሰፊሕ ተሳትፎን ሓፋሽ ህዝብና ክቃናዕ ከቶ ዝሕሰብ ስለ ዘይኮነ፣ ህዝብና ተሳትፎኡ ብምርግጋጽ ከዐውተና ደጊምና ደጋጊምና ንጽውዕ። ሓይልና ህዝቢ እዩ። ህዝብና ሒዝና ክንዕወት ኢና። ብተሳትፎ ህዝቢ ዝተሃንጸ እምነ መሰረትን ማእከልን ዝገበረ ዕላማ ስለ ዘይንቕነቕ። ግድነታዊ ብሄራዊ ምጽንባር ኣይንቕበልን። ዓወት ንድምጽና፣ ድምጺ ውጹዓት፣ ድምጺ ሰልፊ ናህዳ ኤርትራ። ውድቀት ንዲክታተርያዊ ስርዓት ህግደፍ። ክፍሊ ዜና ሰልፊ ናህዳ ኤርትራ፣ 21 ጉንበት 2015። ሰዓቢቲ ናፊቐ ብእውነት። መቕዘፍቲ 19 ሚያዝያ 2015፣ መቐጸልታን ዝዓበየን መቕዘፍቲ 3 ጥቅምቲ 2013። ናብ ሰንበት ዕለት 19 ሚያዝያ 2015 ኣብ ዘውግሐ ለይቲ፣ ካብ 700 ክሳብ 950 ዝግመቱ ዜጋታት ሃገራት ኣፍሪቃን ማእከላይ ምብራቕን ዝኾኑ ስደተኛታት፣ ካብ ሊብያ ተበጊሶም ባሕሪ ሜዲትራንያን ሰንጢቖም ኤሮጳ ክኣትዉ ኣብ ዝተበገስሉ ግዜ፣ ብዘጋጠሞም ሓያል ማዕበል ጥሒሎም ህይወቶም ከም ዝሰኣኑ ካብቲ ቦታ ዝተፈነወ ዜና ኣረዲኡ። እዚ ማሕበረሰብ ዓለም ካብ ዝረኣዮምን ዝሓዘነሎምን ሓደጋታት እቲ ዝዓበየ፣ ዝኸፍአ ህልቂት ስደተኛታት ኣብ ባሕሪ ሜዲትራንያን ምዃኑ እዩ። ነዚ ኣብ ወጋሕታ ሰንበት ዕለት 19 ሚያዝያ 2015 ቀዲማ ዝጸብጸበት ኣብ ደሴት ማልታ ትሕተም ዘ ታይምስ ኦፍ ማልታ ዝተባህለት ዕላዊት ጋዜጣ እያ። ወናኒ እዛ ጋዜጣ ብወገኑ፣ ንሓንቲ በቲ ህልቂት ዘጋጠመሉ ማያት ተንሳፍፍ ካብ ዝነበረት ናይ ንግዲ መርከብ ንዝተዋህቦ ሓበሬታ ብምጥቃስ እዩ ኣብ ጋዜጥኡ ኣስፊሩ ዘቃልሐ። ካብኡ ቀጺሉ ድማ ኣብቲ ከባቢ ዝተረኽቡ ጋዜጠኛታት ማለት ፖል ብሬናን ካብ ትካል ዜና ኣልጀዚራ ኢንተርናሽናል፣ በርቢ ናዳው ካብ ትካል ዜና ሲኤንኤን፣ ከምኡ እውን ዩላንድ ኔል ካብ ትካል ዜና ቢቢሲ በብወገኖም ነቲ ኩነታት ኣመልኪቶም ጸብጺቦም እዮም። እቲ ኩነታት ከም ዝስዕብ እዩ ነይሩ። ልዕሊ 700 ሰባት ጽዒና ዝነበረት መርከብ ካብ ባሕሪ ሊብያ ተበጊሳ ናብ ደሴት ላምፑዴዛ ኢጣልያ ኣንፈት ሒዛ ኣብ ትጓዓዘሉ ዝነበረት ግዜ ኣስታት 200 ኪሎ ሜትሮ ዝኣክል ርሕቐት ምስ ከደት እዩ እቲ ህልቂት ተኸሲቱ። ካብቶም ኣብኣ ተሳፊሮም ዝነበሩ ዛጊት 28 ሰባት ጥራሕ ብህይወት ክድሕኑ ከም ዝኸኣሉን እየን ማዕከናት ዜና ክጽብጽባ ቀንየን። ድሕሪ እዚ ኢጣልያ፣ ማልታን 20 መራኽብን ሰለስተ ሄሊኮፕተራትን ናብቲ ሓደጋ ዘጋጠመሉ ማያት ኣዋፊረን። ሬሳታት ኣብ ምንዳይን ምእካብን ድማ ይርከባ ኣለዋ። እዞም መሳኪን ግን ዕድል ኣይገበሩን። ቅድሚኦም ዝነበረ ክልተ መዓልታት ማዕበል ባሕሪ ጸጥ ኢሉ ነይሩ። ግን ዕድል ኣይገበሩን ይብል ደጊሙ ፖል ብሬናን ጋዜጠኛ ኣልጀዚራ ኣብቲ ዝለኣኾ ጸብጻቡ። ኣብ ታሪኽ ስደት ባሕሪ ሜዲትራንያን እዚ ህልቂት ክልተ ዕጽፊ ናይቲ ብ3 ጥቅምቲ 2013 ኣብ ልዕሊ ኤርትራውያን ስደተኛታት ዘጋጠመ ጃምላዊ መቕዘፍቲ እዩ። ስለዚ ኸኣ ካብቲ ዝሓለፈ ብዝኸፍአ ሕልናና ይሳቐ ኣሎ። ኣፈኛ ቤት ጽሕፈት ላዕለዋይ ተጸዋዒ ጉዳይ ስደተኛታት ውድብ ሕቡራት ሃገራት ዝኾነት ካርሎታ ሳሚ፣ መራሕቲ ኤሮጳ ሕልናኹም ፈትሹ ክትብል ንሓደ ስካይፒ 24 ቴሌቪዥን ዝተባህለ ትካል ዜና ኣብ ከተማ ሮማ ገሊጻ እያ። ዝተፈላለዩ ኣህጉራዊ ጽልዋ ዘለዎም መራሕቲ ነዚ ዘጋጠመ ህልቂት ኣመልኪቶም ስንባዲኦምን መፍትሒ ዝናደየሉ መድረኽ ክኽፈትን ጻውዒት ኣቕሪቦም እዮም። ናይ ፈረንሳ ፕረዚደንት ፍራንሷ ኣሎንድ ናይ ኤውሮጳ ሕብረት ጉዳያት ዘቤትን ወጻእን ኣኼባ ብህጹጽ ንኽጋባእ ክጽውዕ እንከሎ፣ ዮሴፍ ምስቃጥ ሚኒስተር ጉዳያት ወጻኢ ማልታ ድማ ብወገኑ፣ ነዚ ኣብ ባሕሪ ሜዲትራንያን ዘጋጥም ዘሎ ህልቂት ግቡእ ትኹረት ብዘይምሃብና ታሪኽ ክወቕሰና እዩ፣ ኣይከናሕስየልናን እዩ ድማ። ርእሰ ሊቃነ ጳጳሳት ፍራንቸስኮ ድማ፣ እዞም ስደተኛታት ሰብኣዮም ሰበይቶም፣ ጓሎም ወዶም ልክዕ ከማና ፍጡራት እዮም። ስለዚ ኣሕዋትናን ኣሓትናን ካብ ፖለቲካዊ ጭቆና፣ ኣድልዎ፣ ጭፍጨፋ፣ ስቓይ፣ ድኽነት ከምልጡ ዝፍትኑ ዘለዉ ፍጡራት እዮም። ከማና ጸጊቦም ተሓጒሶም ክነብሩ ናባና እናመጹ እንከለዉ እዩ ባሕሪ ሜዲትራንያን ውሒጥዎም ዘሎ ክብሉ ገሊጾም እዮም። ቀዳማይ ሚኒስተር ስፓኛ ማርያኖ ራሆይ ብወገኑ፣ እዚ ድራማ እዩ፣ ጽባሕ ተተሪኹ ኣማኒ ዘይርከቦ ድራማ። ኣብ ልዕሊ ኣስታት 400 መሳኪን ዘጋጠመ ሓደጋ ሓዘን ከይተዓጽወ፣ ንብዓት ከይነቐጸ፣ እንሆ ኸኣ ሕጂ ልዕሊ ዕጽፊ ካልኦት ተቐዚፎም። ኤውሮጳ ትበራበሪ ወይ ትሓጢ ክብል እንከሎ፣ ኣንቶንዮ ጉቴረቭ፣ ላዕለዋይ ተጸዋዒ ጉዳይ ስደተኛታት ውድብ ሕቡራት ሃገራት ድማ፣ እቲ ንሱ ዝመርሖ ውድብ ብቐጻሊ ክምሕጸን ምጽንሑ ብምሕባር፣ ካብ ዝፈርሆ ከም ዘይወጸ ሓቢሩ። እዚ ጉዳይ መበገሲ ኣለዎ። ሰባት ናባና ዝመጹ ዘለዉ ኣብ ሃሃገሮም ስለ ዝተበደሉ፣ ስለ ዝተገፍዑ፣ ስለ ዝተወጽዑ ደኣ እምበር ሓንቂቖም ወይ ከጋይጹ ኢሎም ኣይኮኑን ነዚ ዘስካሕክሕ ዕጫ ዝዕድልና ኢሎም ዝኣትውዎ ዘለዉ ክብል ገሊጹ እዩ። በንጻሩ ናይዚ ቅኑዕ ሰብኣዊ ሓልዮት ከኣ ማቴዮ ሳልቪኒ ኣቦ መንበር ሰሜናዊ ኪዳን ኢጣልያ ዝተባህለ ተቓዋሚ ሰልፊ ኣብታ ሃገር ድማ ከምዚ ክብል መዲሩ፣ ስደተኛታት ዝበሃሉ ከይተርእዩኒ ይኣክል። ፈውሱ ከኣ ኣዝዩ ቀሊል ሓይሊ ባሕሪ ጌርካ ገማግም ሊብያ ምዕጻው እዩ ክብል ገሊጽዎ እዩ። ተዛረብ ወዲ ግርማይ ሓወይ፣ ንዓኻ ይነፍሰልካ፣ ህዝቢ ይመሃረልካ። ስለዚ ተዛረብ። ተዛረብ ንሓንሳብ ከነጽንሐ፣ ዳሕዳሕ እየ እምበር ሽፍን እንቋቑሖ። ተዛረብ ንሓንሳብ ከነጽንሐ፣ ዳሕዳሕ እየ እምበር ሽፍን እንቋቑሖ። ተዛረብ የጽንበሉ ዝረኣኽዎ ኣለኒ። ተዛረብ፣ ተዛረብ፣ ንዓይ እውን ብዕድል ካብ ብሱል ጥረ ዘውፅኣኒ። ተዛረብ፣ ተዛረብ፣ ፈቐዶ ሽርጓና ተሸጒጦም ርእስና ሰወኒ። ተዛረብ፣ ተዛረብ፣ ዓዲ እኮ ተሪፋ ጸኒታ ጥራይ ዕጨ እምኒ። ተዛረብ፣ ተዛረብ፣ ክዛረብ እየ ክዛረብ፣ ጋሕ ጥራይ ትዕረብ። ተዛረብ፣ ተዛረብ፣ ንዛረብ ንሕተቶም ንበዓል ወይጦ ወይና። ተዛረብ፣ ተዛረብ፣ ኣበየለዉ ንጹሃት ደቀባ ዘይብሎም ሓበላ። ተዛረብ፣ ተዛረብ፣ መዋእሎም ከርተት ከየዕረፉ ኤረይ ንምዃላ። ተዛረብ፣ ተዛረብ፣ ንዘዝበልሑ ከጽንቱ በዓል ልቦም ባላ። ተዛረብ፣ ተዛረብ፣ ክዛረብ እየ ክዛረብ፣ ጋሕ ጥራይ ትዕረብ። ተሸቑሪሩ ይመስሎም ዝፈርሐ፣ ብዘይ ጻማ ክንዲ ዝሰርሐ፣ ሓተላ ኣብልዎ ስለ ዘይፈንሐ፣ ስንኩል ይመስሎም ስለ ዘይረግሐ፣ ጽሉል ኢሎም ማይ ቅዳሕ ሚሐ። ዕፈይ ድረር ብርር፣ ዕፈይ ድረር ብርር፣ ዕፈይ ድረር ብርር፣ ዛንታ ስቓይና ንገሪ። ዛረብ ንሓንሳብ ከነጽንሐ፣ ዳሕዳሕ እየ እምበር ሽፈን እንቋቑሖ። ክንዛረብ ንሓንሳብ ከነጽንሐ፣ ዳሕዳሕ እየ እምበር ሽፈን እንቋቑሖ። ዘስካሕክሕ ርእየ ነዊዓና ይርስዓን ዘበን። ተዛረብ፣ ተዛረብ፣ ዜግነትካ ዘጥልእ መግረፍቲ በዓል መትከል ኣብየት። ተዛረብ፣ ተዛረብ፣ ኣብ ክንዲ ዝሰርሐ ንሃገር ከይሓተተ ዓስቢ። ተዛረብ፣ ተዛረብ፣ ቀለብ ቁማር ገይሮሞ ኣለውና ጉድጓድ ትረኽቢ። ተዛረብ፣ ተዛረብ፣ ክዛረብ እየ ክዛረብ፣ ጋሕ ጥራይ ትዕረብ። ተዛረብ፣ ተዛረብ፣ ሰልፊ ናህዳ ኤርትራ እዩ። ረሳሕ መኾስተር ንዝረስሐ ምድሪ ቤት ከጽሪ ከቶ ኣይከኣሎን። ዘይነቕሐ ሓፋሽ ጸረ ረብሑ እዩ ዝቃለስ። ህዝቢ ኣንጻር ወጻዕቱ ካብ ምቅላስ እንተቦኺሩ፣ ንወጽዕኡ ርዒሙ ተቐቢሉን ንወጻዒኡ እንካ ዱላ በትሪ፣ እነሀልካ ኣካለይ ዝባነይ ዝበለ ወለንተኛን ደጋፊ ወጻዒኡን ምዃኑ ኣረጋጊጹ ትረኽቦ። እቲ ሕማቕን ኪንዮ ሕማቕን ዝኾነ ሃለዋት ኣብ ዝባኑ ጸይሩ ናብ ግብኣተ ጥፍኣቱ እናምርሐ እንከሎ፣ ጽቡቕ ከም ዘሎ ዘስቀጠ፣ ኣብ ትሕቲ ኣስካሕካሒ ዘቤታዊ ባርነት እንከሎ ተቓሊስካ ካብ ኣርዑት መግዛእቲ ሓራ ክውጻእ ከም ዝከኣል ምእማኑ፣ ክንዲ ነዊሕ ብራኸ ዘለዎ እምባን ዘይድየብ ዝመስል ተሪር ዓቐብን ዝኾኖ ሕብረተሰብ፣ ዋላ እኳ ዘይምርጭኡ እንተኾነ፣ ዕጭኡ ግን ኣካቲትካ ጥፍኣት እዩ። ሽግርካ ምውንዛፍ ወይ ገለ ተኣምራት ክትጽበ ወይ ዝሓልፈልካ መሲልካ ካብ ሽግርካ ኣርሒቕካ ኣሳጊርካ ምህዳም፣ ጸገምካ መፍትሒ ተረኺብዎ ማለት ኣይኮነን። ኣነ ፖለቲካ ክሰምዕ ኣይደልን፣ ኣብዝን ኣብትን የለኹን ኢልካ ነብስኻ ምትላል፣ ጽባሕ ጡፍ ዝበልካያ ናብ ጭሕምኻ እዩ። ጻህያይ ግራትካ ንማንም ኣይምልከቶን። ካባኻ ሓሊፉ እንተ ጸሃኻዮ ምህርትኻ ትሓፍስ፣ እንተ ራሕራሕካዮ ድማ ሩዕካ ጠቕሊልካ ትስደድ። ዓውዲ ዓውዲ እንዳማትካ ህርኩታታት ጽህዮም ዝሓፈስዎ ምህርቲ እናደለኻ ነጸላኻ ዘርጊሕኻ ምእንተ ነብሲ ክትብል እታ ከስዐኻን ትንፋስካን ኣገዲደን ዘዘው የብላኻ። ክብሪ ትስእን። መፍለዪ መጸውዒኻ ድማ እቲ ሽጉር መሻግርቲ፣ እቲ ምስ ጉልበቱን መሓውሩን ዝለመሰ ይኸውን። መንእሰይ ኤርትራ ዝስገር ገዲፉ ዘይስገር ክሰግር፣ ምስ ሕጊ ተፈጥሮ ክጓነጽ፣ ብኣላፍን ብጅምላን ይጠፍእ ኣሎ። ኤርትራዊ መንእሰይ ነቲ ኣብ ደንቢኡ ዘሳፍሐ ኣራዊታዊ ስርዓት ክቐትልን ኣብ ደንቢኡ ብሓርነት ድላዩ ከይገብርን ሕልና ክዕርብን ንሓቂ ምቕባላ ስኢኑ ግዳይ ባሕርን ሽሻይ ሸፋቱን ገንሸል ርኹስ ዕላማ ኣሸበርትን ኮይኑ ይርከብ ኣሎ። ሞት ትዕድልቲ ኩሉ ፍጡርን ዘይተርፍን እኳ እንተኾነ፣ ሞት ኤርትራዊ መንእሰይ ግን ፍሉይን መስተንክርን ዝገብሮ፣ ካብ ሞት ሃዲምካስ ናብቲ ዘይንቡር ሞት ብወለንታኻ ምኻድ እዩ። ማያት ማእከላይ ባሕርን ደንደሱን፣ ኣጻምእ በረኻታት ሲናይን ሳህራን መቓብር ናይ ዘዝጎበዘ ኤርትራዊ መንእሰይ ካብ ዝኸውን ገለ ዓመታት ኣቑጺሩ ኣሎ። ልዳት ኣኸር ዘማን ምጾታት ዝመስል ኣጣፍኣ። ወዲ ዓሻ ክልተ ግዜ ይውቃዕ። እዚ ቀጻሊ ኮይኑ ዘሎ ተረኽቦ ሓደጋታት ባሕርን ኣስካሕካሒ ደረቕ ገበናት መቕተልትን ኪኖ ሓዘንን ዋይዋይታን ኣብ ልዕሊ ኤርትራውያን ስድራ ቤታት ከቢድ ሞራላውን ቁጠባውን ማሕበራውን ሳዕቤን ኣለዎ። ይኣክል ንበል። ሞትናን ሓዘንናን የብቅዕ። ሞት ክናና ንጠንቂ ጃምላውን ግፍዓውን ሞትና ንስርዓት ህግደፍን ኣሳሰይቱን ንበል። ከምቲ ረሳሕ መኾስተር ዝረስሐ ምድሪ ቤት ከጽሪ ዘይከኣሎ፣ ሕጂ እውን ካብ ዝረስሐ ኣእምሮ መራሒ ስርዓት ህግደፍን ዕሱባት ደገፍቱን ክቡር ነገር ክርከብ ኣይከኣልን፣ ዝሕሰብ እውን ኣይኮነን። ዓለም ብዓለማ፣ መንግስታት ብደረጃ ሃገሮም፣ ዘይመንግስታውያን ትካላት፣ ውድባት፣ ማሕበራት፣ መራሕቲ እምነታት፣ ስፖርታውያንን ካልኦትን ብዘሰቅቕ ሞትና ክደናገጹን መኻፍልቲ ሓዘንና ኮይኖም ኣብ ጎንና ጠጠው ዝበሉሉ ረዚን እዋንዚ፣ እቲ ኣብ ምድሪ ቤት ዝፈለሐ ኣረሜን ስርዓት ኣብ ርእሲ መሪር ጓሂና፣ ንምሕደርኡ ተቓዊሞም ብምኻዶም ጥራይ፣ እቲ ዘይክላእን ክብሪ ዜግነትን መሰልን ክኸልእን ዜግነትን መሰልን ብደጋፍን ተቓዋምን ክዕይርን ተደጋጋሚ ኣይ ዜጋታተይን እዮም ኣብ ዝብል ረሳሕ ልሳን ደሪቑ ቃል ክሕደት ከቃልሕ ነታ ክብርና እውን ብልሳን ወትሩ ኣብ ምቕታላ ነኺሱ ይጓዓዝ ኣሎ። እዛ ዓለም ንዓና ድያ ዝወዲ ሰብ ንኹሉ እያ ስቓይ። ንብደውየ ተፍለው ሰራሲናይ። ብጸሎትኩም ሓጉዝና። ኢድና እንዳኣሰሩና ኣፍና እንዳለጎሙና ኣደይ ማርያም ማዕረይ ባዕልኺ ገዝትልና። ጠበቓ ደሲና ሲናይ ታይ ገርምኺ መናእሰይ ደቅና። ራሻይዳ ዶ ንበይኖም ሰብ ገበና ኣለዉ እዮም ደቂ ዓዲ ምሳቶም። ንኣሽቱ ኣሕዋትና ህፃውንቲ ብዘይ ገበን ኣብ ጉድጓድ በዓቲ ዓለም ሲና ኣስቂጦም ከም ደንቆሮ ሲናይ ግብፂ ዕድሜኺ የሕፅሮ። ዕጫና ድዩ ኲናትና ኣብ ራስ ስደት ሲናይ ጋኔን በሊዓቶ ህይወት ፀዋር ከብድና ያሒትና ቐመተት ኣታ ጎይታ ሃበና ባ ምሕረት። ብምልሓስ ዝዕሾ የለን በዚ ሕጂ መን ፊት ኣሎ ጽባሕ ክኩለል ጉርዲ መንእሰይ ኤርትራ ኩልና እሞ ንስመር ለውጢ ብመንእሰይ ብዓወት ክብሰር ኣብዚ ምዕቡል እዋን ናይ ምዕባለ ግዜ ኣነ ኤርትራዊ ደመይ ክውሕዝ እየ ገለ ዘይንሓልም ተጋዳላይ ሃብሮም ክሓልፍ እዩ ዝውን ኢሎም እዮም ጽሒፎም። ኣምላክ ካብ ዓለምና ኣይተዳልወና ቀይሕ ባሕሪ ሙሴ ኢና ደቂ ኤርትራና ሰማይ ትኹን መሬት ብኺዳን ዝቖመት ኩሎም እሱራትና ኣውርደሎም ምሕረት ይኣኽለና ረቢ የለሆ ጌታና ብድንግል ኣዴኻ ኢድካ ዘርግሓልና። ላላላላላሎ፣ ላላላላሎይ፣ ላላላላላ፣ ላላላላላ። እዚ ድምፂ ሰልፊ ናህዳ ኤርትራ እዩ። ኣባ ጓይላ በይኑ ዓለሙ እታ ብጽሕቲ ጎርዞ ከምቲ ግዚኣ ዝኣዘዞ ስድራኣ ከይመርመሩ ከይወሰኑ ናብራ ሓዳር ክትተሓሓዞ ኮተቴ ወራድ መርዓ ዓርኩ ሕልፎት ብሰበብ መርዓት ህሩግ በለዋ ነታ ቕርዓት። ሳግላ ብላዕ ከይትቕላዕ እቲ ዝተረፈ ውራይ ክቃናዕ ጎቦ ልቦም ዕጫ ጓሎም እናተራእዮም ባህሪ መርዓዊ እናኸበዶም ፈጣሪኦም ለመኑ ክኾነሎም ክምሰለሎም ትሕዝኦም ገፋጊፎም ናብ ውራዮም ኣትዮም። ሽቦ ለጋ ሽቦ ውራይ ዓደቦ ጸሓይ ብብራቕ ብድምቕታ ከም ዕራርቦ ዘይቅዱው ጥምረት ግናይ መውስቦ ግርህና መርዓት ልቢ መርዓዊ ጎቦ ጎቦ ሓንሳእ ንሰማማዕ ዝግበሉ ዓደቦ ሳላ ራሕሲ መሬት ህውኩት ጻዕሪ ሰብ ሓቦ ካባና ተሪፉ መዓደምና እኳ የሕዋት ጎደቦ ስኽፍታ ኣልቦ እነሀ እንጌራ መሶብ ጊባቦ ጣቕዒት ሳዕስዒት ጓይላ ሰፊሕ ኩዳ ዓውዲ መርዓት ናብ ዛሬባ ቐይዲ መርዓዊ ክደፍእ ምልኪ ዘውዲ ወለደኛ ዓጽመ ስጋ ክለሃዩ ክቆጻጸዩ መዓስ ጠርጢሮም ጽባሕ ውራይ ኣልማማ ከም ዝቑጸዩ ከየዳለወ ንኹልና ከይዘንግዐ ሓደ ምዃንና ከየገራጨወ ከየባእሰ ኣጻውት ክሓድረና ሓሪናዮ ኣለና ይግበሮ ርሑስና ይርሓሰና ዘይተባህለ ደፋር ኣባ ጓይላ እቲ ፍላላ ህላላ ከም ሕያዋይ ተዋዛይ በዓል ዳእላ፣ ባዕለይ ኣለኹላ ካልእ ኣይትሕጸዩላ ኢሉ ምስ ጠቕለላ፣ ወግዒ ዝሰኣነ ዝሰሓተ ጽሉእ ምዃኑ ብዓንተቦ፣ ንምኽልካሉ ወይ ንምግሳጹ ኣይነበረን ዝቐረቦ። ብሸለል ዕሽሽ ሰገርዎ፣ ሰኣን ዕትብ ሓቦ ቁሩብ ቀራርቦ። እታ ኾበሮ ኣብ ምዕዳላ፣ ሌላን ጉሌላን ሽርሒ ኣባ ጓይላ፣ ፈከረ ጨደረ ንዝሕሸኒ'የ ዝዕድላ፣ ሓደ እኳ ከይምንጥላ። ነቶም ዘይመልኩ ዓደላ፣ ዝመልክዋ ተጓነዩላ። እወ እቲ ዘይመልካ ከም ዊንታ ህርመቱ ክዘብጣ፣ ናታ ስኢና ተሓማቲኻ ተዘሪጋ ጓይላ። ፋሕ ኢላ ኸላ ዘየጣቕዐ ዘየማሞቐ፣ ቐጸለ ፈከረ ኣባ ጓይላ። ብዓይኑ ክቐጽዕ ብጥውዮ ክወቅዕ፣ ንኹላ ዓኒዱ ኣባጽሓላ። ጉራማይለ ቅኒት ዜማ ህርመት ጨፈራ፣ ገበታ ደበላ ሆይሆይታ ፈኸራ፣ ኣባ ጓይላ በይኑ ዓለሙ ኩሉ ብኡ ሓሚሙ። ኣቦይን ኣደይን በበይኑ ጸሎቶም፣ ሰብ ጓይላ ኣይክኸዱ ንቤቶም፣ ኣይክለሃዩ ከውጽኡ ተሃኖም። ወዮ ብቐደሙ ዘይጽቡቕ ስኒ፣ እንጣጢዕ ጎሲሙ ክስዕመኒ፣ መዓስ ተበሪህኒ፣ ስኽፍክፍ ስግድግድ እናበለኒ፣ የዒንቱ ብጨው ሓጺቡ ምስ ጽላእተይ ሓኒቑ ዝሓቖፈኒ፣ ሽዕኡ ዝደፈረኒ ዝሰዓመኒ፣ እነሀለ ጽባሕ ጽባሕ ይደጋግመኒ፣ እነሀለ ጽባሕ ጽባሕ ይደጋግመኒ። ክቡራት ተኸታተልቲ ድምጺ ናህዳ ኤርትራ፣ ንፈነወ ድምጺ ሰልፊ ናህዳ ኤርትራ ምክትታልን ዘለኩም ርእይቶታትን ለበዋታትን ንምልኣኽን በዚ ዝስዕብ ኣድራሻ ክትረኽቡና ከም እትኽእሉ ክንሕብረኩም ንፈቱ። ንትልእኹልና ኩሉ ዓይነት ርእይቶታትን ለበዋታትን ከነቃልሕን ከነተኣናግድን ክንምልስን ድሉዋት ምዃንና ክንገልጸልኩም ከለና ሓጎስ ይስምዓና። ክቡራት ተኸታተልቲ ድምጺ ሰልፊ ናህዳ ኤርትራ፣ ድምጺ ሰልፊ ናህዳ ኤርትራ ኣብ ኢንተርኔት www.erenahda.com ትፍኖ። ክቡራት ተኸታተልቲ መደብና፣ ክትልእኹልና ንእትደልዩ ኩሉ ሓበሬታ፣ enp.medias@gmail.com ክትልእኹልና ከም እትኽእሉ ክንሕብር ንፈቱ። ዝኸበርኩም ተኸታተልቲ ፈነወ ሬድዮ ድምጺ ሰልፊ ናህዳ ኤርትራ፣ ንምክትታልኩም ኣዚና እናመስገና፣ ንሎሚ ተዳልዩ ዝነበረ መደባትና ኣብዚ ዛዚምና ኣለና። ሰላም ቅንያት።